كعللكم إني مسئ مخنياتو سلزنا فوقكم علل اندي مصينا فيقكم انت كما يتقنيو كبراتن فتواتن تخاتلتي شدن رياكتس 1 هيني مسجن انا እግዚአብሔር ይመስገን ሰላም አለሁ ንስኻትኩምን ከም ዝኸማይ ከመተሉ በዓል ምሉእ ተስፋዬ ናምና ኢሎም አንተ ቪዲዮ ሒዘኩም ክሰገር ሓዘኒ አምና ኢሎም አንተ ቪዲዮ እንሪኦም ብዙሓት ዕላላት አለው ካብአቶም ግን ከመእተው ዝኾኑና እቶም ወሰንት ዝኾኑ ቪዲዮታት ንቅድሚት ቁርጽ አቢለ ከስማዕኩም እየ ማለት እዩ እሺ ኣብ ተቀዳማይ ቪዲዮ እንሪኦ ጽምዶ 16 ኣብ ህዝብ ትግራይን ክፋል ኤርትራ ዝኾነ ህዝቢ ሰንዓፈን ዝተገብረ ጽምዶ እዩ ርክቦሙን ኣብ እዩ ተኻይዱ ማለት እዩ እትርክብ እንታይ ይመስል ነይሩ ሰባት ብኸመይ ተቀቢሎሞ እንታይ ዝዓይነቱ ስነ ልቡና ኣሎ መንጎ ትኽልቲ ህዝብታትና በዚ ይኹን ብወገን ኤርትራ ይኹን እንታይ ዓይነት መልእኽቲ ተላዋዊጦም እንታይ ከተባሃይሎም እንታይ ዓይነት ጽቡቕ መንፈስ ከነይሩ ማለት ሎሚ 2018 ዓመተ ምህረት ካብቲ ዝሓለፈ ዓመታት ፍሊ ዘብሎ ነገር እንታይ ክኸውን ይኽእልና ንግምተሉ አንፈት ዘትሕዘና ዝኾነ ቪድዮ እዩ ማለት እዩ ክንሪኦ ኢና ንሱ كنغاغر جميل له يوحنا حزبي ኤርትራ يوحنا حزبي ትግራይ حراي ناي TBS بعل بيت زخونه كالئون كم حدا ابو اب ኢትዮጵያ ኢንተርቪው ተገይሮም ክልተ ዘረባታት እዮም ተዛሪዮም ግን ተንዘረባታት ማዕረስ ለዝኾነ መርጅ ገርና ደርጋ ክንሪእ እንኽእልና ማለት እዩ ታይ ዝብል ኣብ መንጎ ኤርትራን ትግራይን ዝግበር ዘሎ ጽምዶ ንምንታይ ከምኡ ኮይኑ ክልልሲ ናይ ፌደራል መንግስቲ ስራሕ ወሲዳ ክትሰርሕ የብላን ኢለ ሓቲታቶም ዝኾነ ሰብኣይ ይዛረበለው በዓል TBS እውን كم عين الزربة مالتي خوينا تسي بأني من اسكتر في زلوا وامزوا لزلوا كنسمع مينا مالتي يا واسوج كيرترا غار تمودامونو بزي درجة أجر لموجات سمنا لك درسوا كتاشحن عسى سلستنا وهنكيت لنا قديل الناس نورا كافت حزي زلنا يبوز قديلنا نحترمت أباي قديمنا ودينا هنا حجي وعزرنا بقيح بحر نزبلو ستالين زبلهم زلوا مالتيو بعلهم آتيهم تتخصوا سلتينكم تعلموا من كأتولكم زعينته ملسي ومرلو مالتيو أنا كوا جبو جبر ملسي أزبله تقالسي أي فلت أوريم مثلاً كوينات ورخوينا زي فلتاكي وسيلهم زي قبل كله يحزني كيف بحال أنت نادم من عندنا زيادة ليجوش كور اللي من مارا إيه أبان قد بلاد جزء وده كيف بحال دجال من قشة هنوك تخلى مالتيو أبز جبرو إنترفيو استبه لحونا لحدا مس هنوك تخلى إنترفيو جيروم نيروم مالتيو شعو تمت تتاوزله وكاتناي منقسي تيب أز جبرو زله خمس جيرة خيدة خمس جيرة خمس يزولو زولو نايمت تتاوي قالوا على ونت نايمت حاسد ليت بهاجو كله بمنقسي إرترا يتجميرو منقسي إرترا خم عينت سقوم تحتذي وسنيرسي كومو أيمت حسب النيرنا وكوم نايمت عتو النيرو يبلالو حقولي حسود كتري وياهم سرعات أسمراء أب إثيوبيا زجبرو من تتاو هاجر حزبي ديكتاتور فلالي خامر أيكد ليكاي خلوت فيديوون بتحازم بتماساساليو مستي صمدو زملكاتيو مستي نايب حر أكسس زملكاتيو أمانغو خلتيو معدتات أبز جبر زولو ركبات ويكا مفحفحات كون يخل نايسات وقعي أدهبو زواقعو كم بعل توباك ميرون كالوتون بوغن ودبات تقراي زلو عمالتي بيهرا ودبات تقراي بزحات كم بعل بايتونا سالساويان عرنا قلز أمسلا بقى خلهم توم بعلونات زتزاربو نن بعلاتهم قالو قلقل يوم سبات نزناي اب تقراي زقبر زلو سنة موقت بزعا مرحتهم بزعا بعدهم زقبرو زلو نو كونين ورن قلز ولو زنا أدولو قلقل يوم كا زنا قفوون اللو أبي اند حرداني إرترا وريروا تسأجم يبلنا نزبلو سدتنياتهم فتيهم صليهم بارنت كتقبلك سلكات رايحة تنبر كابد تجرايسي أديها تعبي مغنياتو كاب كل تجرايسي إرترا تعبي زم حالتات إثيوبيا إرترا زبالة بسان اسمرال نتجراي جنوسايد فتسمو كلتيهم مريت تجراي وريرهم الله بزحزي تجارو هاي كيرم الله أطاونا خوف لهم زعبا خللهم زعبا مرحتهم زعبا قرمتي يزاروا له زياتهم كلهم كتسمعوهم يخم تغلب بيلنا نعمل لهم عن فيديو حيزوكم كسجر نت channel زي حدش تنحرد أخوينكم نسخاتكم مالتي كل جزء تجبروا لي نت channel سبسكرايب لايك كامين شير بمقبار ناب قالوا تبص حقوقكم كلكم يزدلي نحرد نبراتكم دما حنا صريتو كم بقولكم نعاي حدا مسئلو مالتي إيوب فقرة زبهل لوخ بلسقنا حساوي إلنا له مالتي زي أنا عيات ملكت نعاي تزاري ونزله جبت تهلكا حيث كم مزح نركا تصبق مهون كان يركا جنت سلزي يبلكا وين تركبون سلزي تغل شيء لحالي فيها اللهم مالتي نريتو خا يغني لنا جن كم زي أمس سلريتو دحر حج خيت صحف لي
ምክንያቱ ሰናይ ርእይቶ ይኸንብብ የለን ነር ሕጂ ሰናይ ርእይቶ ይኮነን ማለት እዩ በትር ሓቂ ንመንግስትና ከራኹም ኣይትውቀስዎ መንግስትና እቲ ሓንቲ ዩኒቨርሲቲ ዝነበረትና ዝዓፀዋ ኤርትራዊ ከይተማሃረ ምሁር ስለ ዝኾነ እዩ ከምቲ ናይ ኢትዮጵያ ኢንዱስትሪታት ኣድቫንስድ ባንኪንግ ሲስተም ኣውፈርተ እቲኻ ምብልፃግን ዘየልዮ ዘሎ እንድሕር ፀጊብናን ሃብቲምናን ትሕትናና ጠፊኡ ስድነት ከይበዝሓና ኢሉ እዩ ንዓና ንኤርትራውያን ድኽነት ከም ዘጥዕመና ኩሉ ዝከኣሎ መንግስትና ይፈልጥ እዩ ንክበሉ ማለት እዩ በትር ሓቂ እዚ ከምዚ ዓይነት ኣዘራርባ ምፀታዊ ዘይቤ እዩ ወይ ከዓ ምፀት እዩ ማለት እዩ ብኻሊእ ዓይነት ዝተዘርበ ዘረባ እዩ ሓቂ ከይመስለኩም ክብለኩም ኢለ ትክክል እዩ ከምዚ ዓይነት ንሕና ንደልዮም ዘመናዊ ዝኾኑ ናይ ቴክኖሎጂ ውፅኢታት ንጥቀመሎም መዓልታዊ ህይወትና ዘቕልሉ ላይፍ ስታንዳርድና ክብ ዘብሉ ነገራት ታ ኮይኑ ዘይሰርሕ መንግስታዊ እዚ ክዋፈር ዘለዎ እዩ ሕቶኻ ብጣዕሚ ዝርዳእኒ ኤንዌይስ በትር ሓቂ ብጣዕሚ ጎበዝ ዝኾነ ሰብ እዩ ማለት እዩ ትክክል ኣለኻ ከምዚ ዓይነት ሕቶታት ኢና ንሓተት ዘለና ዋላ ንሕና ተጋሩ ካልኦት ኢትዮጵያውያኖም ቶም መናእሰይሎም ርኢኻዮም ድሕሪ ዳ ኮይንካ ዝተፈላለዩ ዓለማት ኣድቫንስድ ዝኾነ ናይ ስራሕ ዕድል ኢምፕሎይመንት ሬት ክቕንስ ፖሲቢሊቲ ናይ ጥቕሚ ናይ ረብሓ ናይ ተዓዲ ዕዳጋ ክዓቢ ካሽ ፍሎው ክህሉ ገለገለ እዩ መንእሰይ ዝሓተት ካልእ ነገር ይሓተትን ዘሎ ማለት እዩ እዚ ናይ ቀደም ዝነበረ ሕጂ ትራዲሽናል ዝኾነ ናይ ፅልእ መንገድታት በሙሉኡ ኦልሞስት እንዳተሰበረ ክኸይድ ከም ምዃኑ እዩ ዝሕብረልና ማለት እዩ ናብ ናይ ሎሙዓንቲ ቪድዮ ብቐጥታ ንሕለፍ موتا قداميت فيديو سنعفى كنأتي استقبلانا أديتات بخيات مسئني هزبي إرتران تقراي ناب سنعفى تراخيبهم صمدو زبليو تلقوا ظلو اسكي كمين تقبلنهم تقابلا خمين يرو نسمع عليهم يبلنا نقوانا حبار تمرانيو منبر قدن سلازخونه بسلام الفقر ان نبرلو ام تحقيقات نصفحلو يخيد انه لمي اذا تفراني زي فلت كل احوات حزبي نخل التعقد بناي تاريخ قاطامي ترى يقود على المسرح قدرتاتو حد حد ممنلا كابن نابن اب قدوس فعلاتن حبس تحيزو كنا قاقر جميل له يوحنا حزبي ارترا يوحنا حزبي تقراي بحبس رحم بشان بدفي طلب حزبي تجمره حزباوي صمدو ام محزنتاو سبورتاو صوتات مسيح له جنا بموسومات كقتل نخليتيو حزبتات زتامر نقداو دفتاتن كالبولتكاو متحقازن قاعد دما سملو تسفاينامو يوحنا حزبي ارترا يوحنا لحزبي تقراي سلازي تي يوحنا انكو عدس بلكا انكو عدس بلوكم يو من اسي نسخاون انكو عدس بلكا انكو عدس بلناو سب تفقيروم إيرو نخالي تمكول تزي كوينو نخالي علمان تزي كوينو حما نجر حيزون تزي مسيسي تفاقيروم يلو قبل علينا زخوان يكون سب دليلو فنجرع خبل يخليو تفاتيوم يلو حما كحسب يخليو نخومزي كو ام تفاتيوم زلو خبل يخليو قداينا يكونني تي انا زبلو زلو تقصيلو نبلو زلنا قداي جن أزي إمبورتانت زخونة ناي فقر ناي سلام صمدو كوينو من تانك قتل كسرحلو خلل اللو أكايداتو تخفلتو خلل اللوهم صمدو حلغل خيلو كم دانتي لا يكونن كم كورش سراحيو زي فلت كم زي استحلال خون يبلون قلصو خوينو حسابات زلو مناسيون كسعو زخلو كوينو خمص خلل اللو نابلنا نيرنا نام نقدت عون عنبس بغلتي حزبتات يناغاغودلو حزبتات سي يكواسو كسمس نابت حدا خيدو سبيت يقالو يباط اصحلو يبلنا الله مالتيو صبغيزي بركه عمته بركه يغورشي تايو حسابكم اب صمدو تግራይን ኤርትራን ከመይ ትርእይዎ ተባሂሎም ተሓቲቶም አለው በቋንቋ አማርኛ ሓታቶም አላ ከሙሉስ ኻአኒም ኩል ያለው ከኤርትራ መንግስት ጋር የመስማማት እንደውም ድንበር ከፍተው የህዝብ ለህዝብ ግንኙነት ለመፍጠር የተደረገበት መንገድ ህገወጥነት አለው እየተባለ ሲተች ነበር ይሄንን ነገር የድንበርን ሉዓላዊነት የማስከበር ድንበር የመጠበቅ ብሔራዊ ጥቅምን አስልቶ የመንቀሳቀስ የፌደራል መንግስቱ ሚና ነው የፌደራል መንግስትን ሚና በክልል ሚና የመተካትና የህግና ስርዓትን ያለ መከተል ነገር እየታየ ነው እኔ በእውነት አሁን እኔ በተለይ ትግራይ ላይ ያለው የፖለቲካ ሊቅ ያዋሰቦች ከኤርትራ ጋር ተሞዳሙሎ በዚህ ደረጃ አገር ለመውጋት ስምምነት ላይ ከደረሱ
ሪሊ በጣም ነው የምናፈው የምናዝ። ምክንያቱም ይሄን መንግስት እዚህ ሆነን እየታገል ጊዜው ሲደርስ ይለቃል እኮ። ጊዜው ሲደርስ የማይለቅ መንግስት የለም እኮ። ከወረደ በሰላማዊ በህዝብ ድምጽ ይወርዳል። ካልወረደ ህዝብ ነገ ይነሳበታል። ለራሱ ስልጣን ለራሱ ህይወት ሲል ከስደት ራሱንም ታድገው ለመቀመጥ ሲል የግድ የህዝቡን ጥያቄ ጆሮ ሰጥቶ ሊያዳምጥ ይችላልና ጂዞም ሰብአይ ዝብሉ ዘለው ንሕና ብጣዕሚ ኢና ንሓዝን እንድሕር ዳኣኹም ይገብረሉ እዮም ኮይኖም ነዚ መንግስቲ እዚ ንክወግኡ ክብሉ ይፃመዱ እንድሕር ዳ ኣልዮም ብጣዕሚ ኢና ንሓዝን። ምክንያቱ እዚ መንግስቲ እዚ ፅባሕ ክወርድ እዩ ዘይወረደ መንግስቲ የለን። ተኽኢልና እዚ ኮይኑ ኢና ንዋግኦ ዝግባእ እዩ ዝብል ዘሎ ማለት እዩ። ኣነ እኳ ብጣዕሚ እዞም ከምዚ ዝበሉ ሓደ ሰባት ውን ኣምሰሉታት እንዲኦም መንግስታት ተፃሚዶም ሲ ቅድም ሕጂ መንግስታት ተፃሚዶም ኣብ ልዕሊና ውግእ ከፍቱ ከለው እዞም ሰባት እዚኦም ኣበይ ነይሮም? ሕጂ ሽዑ ድምፂ ኮይና ደ ነይሩ ኣይነበረን። ስኢሉ ክሕሱ ደሊ እዩ ከም ሓሳብ ንባዕሉ እምበር ይቃወም እውን እዩ ዘሎ ይቃወምን ኣይመስልን እዩ ማለት እዩ። ሓሳብ እዩ ዓብይ ሰብኣይ ዋላ ይኹን እምበር ይሕሱ እዮም ዘለው ማለት አንቱም ኢለ ፀርፎም እየ ምንም ተፈለየ ነገር የብሉን። እቲ ሽግር ሲ መሰረታዊ ጽምዶ ናይዞም ክልቲኦም ርክባት እወ መንግስቲ እዩ ሉዓላውነት ናይቲ ወሰን ዘሎ ቦታ ከኽብሮ ዝኽእል ምሽ ከኽብሮ እኮ እዩ ዘለዎም ገዲፎ ክመፃ ይነብሮን ክመፁ እውን የብሉን ሕጂ እውን ከኽብሮ እዩ ዘለዎ እንድሕር ከምኡ ኮይኑ ማለት እዩ። የኽብሮ ዶ ድሕራይ ምስ ተኸበረ ከዓ በቲ ዘሰማምዓና ነጥቢ ተሰማምዒና ምስቶም ካልኦት በቲ ናይ ሉዓላውነት ርክብ ማለት እዩ ቦቢልና ምትእሳር ንገብር ርክብ ንምስረት ተተደልዩ ትናትና ርክብ ማለት ሰናይ ርክብና ተተደልዩ ናብኢና ሕና እውን ክንኣቱ እንደሊ ማለት እዩ። እዚ ከዓ ሕጋዊ ስለ ዝኾነ ሕጋዊ መስርሕ ስለ ዘሎ ተዘይ ኮይኑ ሓላፍነቱ ናይ ማእኸላዊ መንግስቲ እዩ ደይኮነን እዩ ንምንታይ ተንክላት ተወሲደን ማእኸላዊ መንግስቲ ሓላፍነት እንድሕር ኮይኑ ማእኸላዊ መንግስቲ ክሰርሖ ዝግባእ ነይሩ ናቱ ክፍተት እዩ ማለት እዩ። ስለዚ ክሕልዎ ነይሩ ተወሰን ምንም ሓድሽ ነገር የብሉን። እዞም ከምዚኦም ዝበሉ ሰባት ከዓ ከም ዝበልኩም እዩ ብጣዕሚ እየ ዝሓዝን ብጣዕሚ እየ ዝበክይ ብጣዕሚ እየ ዝነብዕ ዝብሉ ቃላት ከዓ ናይ ማንም ከብዲ ዝበልዑ ቃላት ኣይኮኑን። እንድሕር ሓዚንካ ንኹሉ ኢኻ ትሓዝን ማለት እዩ። እስኪ እዚ ሓውና ዝብሎ ዘሎ ንስማዕ እዮ ዘራ ስማዕ ኮይራ ጦርነት ፀገም ሃሊካ ሕተቱ ኣጀንዳታት ሃልዮምካ ናብ ውግእ ተኣትሞ ካልኦት ሒዝካ ይጠፍእ ብኢስ ይመፅእ ገፊሕ ይመፅእ ዝብል ሓሳብ ዘቕረበ ሓደ ሰብ ነይሩ። ንዓይ እዚኣ ብጣዕሚ እያ ትገርም 2013 ናብ ውግእ ክንከይድ ከለና ጎዲሉና ዝነበረ ካብቲ ሕዚ ዘለናዮ ብዙሕ ጎዲሉና እዩ ድሕሪ ጦርነት ካብዚ እንድሕር ናብ ውግእ እንተኸድና ከዓ ብዙሕ ዝጎድለና ይመስለኒ ብዙሕ ሰብ ክና ጎዲልና ብዙሕ ጥፋእ ክና ብፅሕና በቲ ኩናት ብጣዕሚ ብዙሕ ነገር ነስኢና ሕድሕድና እዩ ዘካ ዘለኹ ኣብ ሕድሕድ ትግራዋይ ዘላ ታሪክ እዚኣ እታ ኩናት መሊስና እንታሊዑልና ይሕዝ እውን ሕቶ ይኮነን ኩናት ሕቶ ይኮነና መለሰ ዝኸይድ ቀደም ብፅቡቕ እንድሕር ተመሪሑ ኩናት ዝኾነ ፀገም ፈፂሑ ናብ ዝኾነ ደረጃ ትኸይድ ምዃኑ ርዱ እዩ። ኣመራርሓ እንትህልወካ ተሎ ኩናት ምስ ተፈፀመ ኣብየል ተደጋጋሚ ዝዛረባ ነይራ ናበይ ተመሪሕ ወይ ጥዒልካ ትጠፍእ ተሊኻ ኦፍኮርስ ክትወፅእ እውን ተሊኻ ድሕሪ ኩናት ወፃዕታት ኣለዋ በቲ ሕዚ ዘለና ናይ ኣመራርሓ ድሕረትን ብዝመፀናዮ መከራን ግን ኩናት ስዒርና ዝተፈለየ መንገዲ ናይ መሓዝ ዓቕሚ የብልና ዝኾነ መጽሓፍቲ ኣነ እውን ኣንብብ ኣቢለ ነይረ ብዛዕባ እታ ዝብላ ዘሎ ተሓውናሲ ክፈልጥ ምእንታን ወይ ከዓ ክርዳእ ምእንታን ከንብብ ፈቲነ ነይረ ማለት እዩ። ካብ ኩናት እሲ እንታይ እዩ ክርከብ ዝኽእል ኢለ ነይረ ማለት እንታብ ኩናት ርግፀኛ ኮይንካ ክትረኽቦ ትኽእል ኢልኒ ማለት መጽሓፍ ትዘንበብክዎ ርግፀኛ ኮይንካ ክርከብ ዝኽእል ዲስትራክሽን ዕንወት እዩ ርግፀኛ ማለት እዩ። ርግፀኛ ዘይኮነ ግን ድማ ምናልባት ናብ ዲፕሎማሲ ናብ ዕርቂ እንተምሪሑ ንሱ እውን ግን ኮስት ፕሮፖርሽን ኣይኮነን እዩ ማለት እዩ እምበር ክልቲኦም ዋላ ተዓዊተ እየ ባህለይ ከሲሩ እቲ ስዒረ እየ ዝበለ እውን ከሲሩ ተሳዒረ እየ ዝበለ እውን ከሲሩ ምናልባት ንእሽተይ ናይ ዲፕሎማሲ ናይ ቀጻሊ ምትሕብባር ናይ ኮኦፐሬሽን ተፈጢሮም ሓድሽ መንገዲ እንተተፈጢሩ ሊትል ቢት ሕጂ እውን ዕቤት ኣለዩ ግን ኣይዓነኻን ማለት ኣይኮነን። ኩናት ኩሉ ግዜ ቀዳማይ ርግፀኛ ተኾነሉ ውፅኢቱ ዕንወት እዩ። ሂውማን ኮስት ፍሉጥ ሓይሊ ሰብ ዕንወት የብፅሕ ማለት እዩ። ናይ ኢኮኖሚ ክራይሲስ ከም ዘለዎ ፍሉጥ የብፅሕ ማለት እዩ። እምነት ምጉዳል ብድሕሪኡ ማለት እዩ። ኣብቲ ዲፕሎማሲ ናይቲ መንግስቲ እምነት ምጉዳል ብጣዕሚ ኣዝዩ ዘስዕብ ጉዳይ እዩ። ከምቲ ሕጂ ንኣብነት ኣብ ትግራይ ኣብቶም መንግስታትና ኣብቶም መራሕትና ዘለና እምነት ጎዲሉ ዘሎ ማለት እዩ። ንምንታይ ከሲሮም ናብ ከምዚ ዓይነት ጉዳይ እትዮምና ዝብል ይመፅእ ማለት እዩ። ኣብ መንጎ ጀነሬሽናት ዲፕ ዝኾነ ናይ ስምብራት ሕሉፍ ስምብራት ምፍጣር ትራውማ ምፍጣር ዝለዓለ ስለዚ ቶም ጀነሬሽናት ካብቲ ጀነሬሽን ካብቲ ትውልዲ ካብ ላዕሊ ጀሚሩ ንታሕቲ መበቆል ትውልዲ ቆፂሩ ፅልኢ ክወርድ ክንዛሕ ይኽእል እዩ ማለት ክበቁል ይኽእል እዩ። ንምንታይ ከምዚ ዝገበሩና እንዳበሉ ዝኾኑ እንድሕር ዳ ብፍላይ ብዕርቂ ተዘይተዛዚሙ ዕርቅታቶ ቶም ዕርቅታት ከዓ ውሕስ ኮይኖም ነቲ ጉዳይ ንሱ ሓኪሞም ናብ ካሊእ ጉዳይ ተዘይተሰጋጊሮም ትራውማ እዩ ዘተርፍ ናይቲ መጽሓፍ ባህላታ እዩ ነይሩ ርግፀኛ ኮይንካ ካብ ኩናት እትረኽቦ ነገር እቲ ሰርተን ዝኾነ ነገር ማለት ርግፀኛ ዝኾነ እንታይ እዩ ዕንወት እዩ። ቶም ዝተረፉ እዮም
سيلهم كومزي تغيرنايو مفتح خمسي يخليو كومزي تغيرنايو بخمزي كو مفتح مصينا ابنت ابو كنت تግራይ ابنت زلو نحردا نحنا هاجر مسريتنا خوينا هاجر درخمنا يلنا نحنا نصنتنا مسريتنا خمزي درخمنا يلنا بحر تخوينو بحر دخمزي حزنا يلنا من فابريكا تخوين بوزي مصي تخيلنا يلنا قال ازيوم نو كوست يخونن موصيوم افتر ديستراكشن يوم زموص صوت ديستراكشن نسو ወይ ሒዝዎ ዝመጽ ቶታል ሎስ እዩ ኮላተራል ዳሜጅ እዩ ተዘይ ኮይኑ ሞስት ፕሮባብሊ ግሊምስ ኦፍ ሆፕ ዝበሃል ሲዩ ንሽ ለጭራ ተስፋ ሒዝካ ዝኣተኻዮ ኩናት በረከት ሒዚ መጽኢሉ ዝኣምን ወይ ከዓ ነቲ ኩሉ ጸገማት ሕጂስ ፎትሒስ ጠጠው ከብለ ኢሉ ዝኣመነ 2013 ዝነበረን ኣምነት ትውልዲ ሕጂ ብዘይ ሆስፒታል ምትራፍና ብዘይ ቤት ትምህርቲ ምትራፍና ስደተኛታት ክንዱዚ ተኻዒዎም ምህላዎም 1 ሚልዮን ዝኣክል መንእሰይ ሉዝ ምግባርና እሞ ብዙሕ ሰብ ኣካሉ ጎዲሉ ገለገሊኡ ከዓ ሙሉእ ሰላም ዘይምርካብና ምልእ ትግራይ ዘይምህላዋ ገለ ክሓስብ ተሎ ትናይት ሕጂ ናይ ሰብኣይ እዚ ነገር እዩ ትክክለኛ ክመጾ ዘሎ እዚ ተዘይ መጽኢዎ ሞስት ፕሮባብሊ ኣይተረድኦን ይብል ኮንሲኩዌንስ ተተረድኦ ከዓ እሰይ ግርም ቀይ ባህር አግኝተናል የሚል እንደነዚህ አይነት ልጆች እኮ አይደለም የማወራው። ይሄ አባይን ገድበናል ጉዞ ወደ ቀይ ባህር ይሄ ሰብስባችሁ ቀይ ባህር ወደ ማሰልጠኛ አስገቧቸው እነዚህ እቱም ሐቁ ይዚኦም يوم حجرايዎም ኮም ዚዝ ብዘለኹ ማለት እዩ ትክክል እዩ ሕጂ ሳሊን ዘረው ዘሎ ትክክል እዩ ወይስ ንምንታይ እንተልኩም ዞም ኮም ዚ ዝበሉ መናእሰ እዮም ኩናት ሪኦም ኣይፈልጡ ሓደ መዓልታ ኣይጎዩ ኣይሃደሙ ካብ ጎጾም ወጽኦም ኣይሓደሩ ተጠሚካ ታይ ማለት ምዃኑ ይፈልጡ ጥሜት ከመይ ምዃኑ ይፈልጡ እንድሕር ዳንተ ዘይተረዲካ ዘይስንኻስያ ሕፃ ቆርጡሞ ሊውሉ ወለድና በቃ ንኺድ ክኖም ጸይና ይብለካ ብናይ መንኮስት ኮምያ ኣብ ልዕሊ ትግራው ኣይ ዝሕዘል ነርክሳብ ሕጂ ማለት እዩ እቲ ፖለቲካ ስሕበትና ኣብኡ እንዳተባሃለ ኩሎም ኩናት ኣስተኻይዳ ኣብ ሰሜን ሕጂውን ኣብ ኣያ ክትግበር ትሕሰብ ማለት እዩ ኣብኡ ክግበር ዝሕሰብ ስለዚ ነዚ ዝሕሰብ ዘሎ ነገር ድማ ንሕና ንቑሓት ኮይና ጥራሕና ክንትርፎ ንኽእል እንታይ ብምግባርና ክንትርፎ ንኽእል ንሕና ኩለንትና ኣው ሰላም ንሕርዳ ሞጺ ጽቡቕ ኣብቲ ሰላም ንሳተፍ ተዘይ ሞጺ ግን ናትና ሓሊና ስቑ ንብል ማለት እዩ ኣይምልከተና ብምባል ማለት እዩ እዚኣ በቃ መትረፊት አካላ ቀጥታ አስገቧቸው ዚያም ካቱ ነው ሐቁ ናግባ አንተ ከዚህ በላይ አንተ ማ ባለ ጊዜ ወጣት እኮ ነው አንተ ካልተሰዋ ማን ይገር ማን ይሰዋል ነው ታዲዙ ወደ ቀይ ባህር ይያልክ ግባ ብርሸለቆ ሰብስቦ ማስገባት ነው ሰብስቦ ማስገባት ነው ፕሮፓጋንዳ ሌላ በተግባር ሌላ እና ንኢትዮጵያውያኑ ኮሞ ከብሎም ዝኽእል ዘሎ ስርዓት አስመራ ኣብ ኢትዮጵያ ዝገብሮ ምትእትታው ቅድሚ ሕጂ ዝገብሮ ዝነበረ ኣብ ጸጥታዊ ኩነታት ዝፈጥሮ ዘሎ ሕንፍሽፍሽ ኣብ ናይ ትግራይ ኩነታት ትግራይ ትሕቲ ኢትዮጵያ ፈቲና ጸሊና ብስ ግዜ እዚ ኩሎም ይኽእሉ ምፍልላይ ቁርቁስ ገለ ኩሎም ይኽእሉ ምስ ተጋሩ ዝግበር ዘሎ ጥንሰት ልዕላውነት ኢትዮጵያ እዩ ስለዚ ኢትዮጵያ ሌጂቲሜት ኣለዎ ክልክዖ እንድሕር ኣበቱኡ ነመሬቱን ዝኣትወሉ እዩ ኮይኑ ክሰምዓት ዘለ ጥራሕ ስለተሰምዕ እምበር ሃገር ህዝቢ ዲክታቶር ፈላሊኻ ምርኣይ ከድልየካ እዩ ንስኻ ክንደይ ዓመት ኣለኻ ንበል ኣብ 30 ገለና ኣለኻ ኦኬ እስያስ ኣብ ክንደይ ዓመት ኣለኻ ዲክታቶር ነባሪ ዲክታቶር ዝበሃል ኣብ ዓለም ተራእዩ ይፈልጥን እዩ ተሰሚዑ ይፈልጥን እዩ ነባሪ ህዝብን ነባሪ ሃገርን ግን ኣለና ተረዲካኒ ኢትዮጵያ ተሓቶ ዘላ ብለካ ኣለኹ ናይ ሕጋውነት ናይ ጸጥታ ናይ ካልእ ዞባዊ ሽግር ኣይኮነን ተሓቶ ዘላ ናይ ሃገራውነት ሕቶ እዩ ኤርትራ ትበሃል ሃገር ዓሰት ዝበሃል ባጽዕ ዝበሃል ብዓብዩ ኤርትራ ትበሃል ናብ ወላዲት ሃገራ ክመልሳ እየ ደጋጊሞም ዝብልዎ ዘለዉ እዮም ቶም ዝብሉ ዘለዉ ውልቀ ሰባት ከም ዝኸማኻ ስደተኛታት ኣይኮኑን ሃገር ዝመርሑ ዘለዉ እዮም ሓራይ እንወይስቲ ሃገረይ ነበረትን ሃገረይ ኮነትን ሃገረይ ትኸውን ያገለገለ ዝበሃል ነገራት ናይ ቃልሲ ውፅኢታት ከም ህዝቢ ዲናይ ምግባር ይከኣል እንዲዩ ግን ታየ ተማሂረን ኣብነት ኣብ እስራኤልን ፍልስጤምን ካብ ዝረኣኽዎ ተበጊሰ እኳ ዳስ ደሓና ኮይነን ዝነበራ ርክበን ጽቡቕ እንዳኾነ ካብቲ ናይ ቀደም ምክንያቱ ተራግዒ ዝነበረ ቴርሞይል ኤርያ ዝበሃል ናይ ዓውፅወፅን ናይ ናዕብን ቦታ ተባሂሉ ዝፍለጥ ህውኽ ቦታ ዝነበረ እቲ ቦታ አንሱ እዩ ኣብቲ ሚድል ኢስት ማለት እዩ ተራግዒ ዝነበረ ነቶም ካልኦት ክስተታት ከዓ ብፍጹም ተደፊኖም ከም ሓዊ ተደጉሎም ዝነበሩ ድሕራይ ኣብ ልዕሊ ፍልስጤም ኣብ ልዕሊ እስራኤል ኣብ ዝገበርኦ ውግእ ታይ መጽዩ መወዳእታ እስራኤል ፍልስጤም ከም ሃገር ሪኮግናይዝ ንኽትግበር እዩ ዳርጋ ዕድል ትኸፍት ዘሎ ማለት እዩ ምክንያቱ ትማሊ ኣብ ዝነበረ ናይ ጀነራል አሰምብሊ ዝበሃል ተዋዕላሲ ናይ ዩኤን ዋዕላ ማለት እዩ 142 ሃገራት ብፍቃድ ፈቂደን ፍልስጤም ሃገር ክትከውን 10 ሃገራት ከዓ
ዩናይትድ ስቴትስን እስራኤልን ሓዊሱ ማለት እዩ ተቃውሞ 12 ሃገራት ድማ ድምፂ ተኣቅቦ ወይ ከዓ ስቑኢለን ድምፂ እንተይሃባሲ ተገቲአን እሕሊፎንኦ ማለት እዩ ስለዚ ብኻሊእ ባህላ ካብተን ናይተን ሴኩሪቲ ካውንስል ዘሎ ውሳነ ብኸመይ እዩ እንታይ ዝበሃል ዝገብር ብኸመይ እዩ ማተር ዝገብር እኳ ተዘይፈለጥኩም ኣሜሪካ ኣባል ናይተን 5 ስለ ዝኾነት ማለት እዩ ነቲ ካሊእ እንድሕር ዳ ኮይኑ ግን በቃ ግፍዒ በዓሉ ትሩኢ ግፍዒ እቲ ሩኡይ ናይ ቃልሲ ውፅኢት እቲ ዝበፅሐካ በደል ባዕሉ ሕቶ ሃገርነት ከምፅእ ይኽእል ካሊእ ሕቶ እውን ከምፅእ ይኽእል ከምቲ ሰብኣይ ዝበለኩ ዘይተፀበኻዮ እዩ ዝመፅእ በቃ ዘይተፀበኻዮ እዩ ዝኾን ሕጂ እውን እንተኾይኑ ከምዚ ዓይነት ንሕና ማለት እዩ ሓሸውየታት ተንገድፎም ይፅብቑ ነይሩ ክነምፂና ከምዚና የመፀት ዓዲ ክነምፅእ እንተንውስኽ ዘይተሓወስና ክንተሓወስ ተንብል ዝሓየልና ክንከውን ገለገለ ዝበሃል ነገራት ተዝፍጠሩ ሽግር እዮም ዝፈጥሩ መወዳእቶም ዘይኮነ ሕምስ ማሰውፅኦም ናዮም ክተርፉ ማለት እዩ ሶ ሰላም እዩ ንዓና ዘለልና ሰላም ካብ ላዕሊ ወፃኢ ካሊእ ትርፊ ቃላት እዮም ምስ ዓቢ ክንሰርሕ ኢና ዝብሉ ዘለው ወይ እውን ምስ ዓቢ ኮይና ንኤርትራ ተኸደስ ዓቢ እንድሕር ዳ ንኤርትራ ወሪርዋ ፀገም የብልናን ዝብሉ ኣባላት ብርጌድና ሓመዱ ኣለው ስለዚ ዓቢ ኣሕመድ ንኤርትራ እንድሕር ደኪዕዋ ኢሉ ደጀን መንግስታት ድኩዕ የብላ እዩ ክድኩዓ ከለኮ ነቲ ስርዓት ዝኣንበረለይ ብዛዕባ ታሽም ይባል ንህዝቢ ኮ ትኩዓ ነገር የለ ተረዲሓኒ ሕጂ ሃም እንታይ ምስለካ እንታን ኣባል ክንገብራ ኣበየናይ ዓለም ወይ ኣበየናይ ሓንቲ ታሪክ ንገረኒ ኣብ ዓለም ስርዓታት ተባኢሶም ንኣብነት ናይ መራሒ ኢትዮጵያ ንመራሒ ኬንያ ናይ መራሒ ኬንያ ንመራሒ ዛንዚባር ኣፍታ ገዝኡ ቡምባ ይዕሊብሉ ኣብ ታሪክ ሰሚዕካ ትፈልጥ ኣይፈልጥን ስለዚ ትክክል እኮ ናይ ሜሮን ይትክክል ብሱሩት ዘረባሲ ተቆልዓ ገና ይንሄ ማለት እዩ ኣብዚ ኣይ በሰለላን እምበር ዓዲ ፎልዩ ቀርኒ ከፍቲ ፎልዩ ዝወቅዕ በረድ ነይሩ ይበሃል በወለድናሲ በዓል እንድሕር ዳ ሓደ ሰብ ኣይሰሪሑ ቀርኒ ከፍቲ ፎልዩ ወቅዕ በረድ ግደፍ ይብልዎ ነዚ በዓል ዝሓረስ ወይ ከዓ ዝኾነ ነገር ዝገብር ሰብ ማለት እዩ ከም ባህሊ ማለት እዩ ቀርኒ ከፍቲ ፈልዩ ጥራሕ ዝወቅዕ ኩናት ግን የለን ከምዚ የለ ኢና ንሕና ተረዲእና ማለት እዩ እንተመፅኡ ዓድኻ ብሙሉእ እዩ ቁፅቁፅቁፅ ኣቢሉ ደዋቑስካ ዝኸይድ ማለት እዩ ሶ ሽግር እዩ ሓንቲ ጢቱን ተኽሲ ክሰሚዕ ይብልካን ኣብ ርእስኻ ይዝተርፍ ሕማቅ ነገር እዩ ካብዚ ከዓ መፍትሒ ኣሎ ኢልኩም ተሓስቡ ሰባት ግደፉ እዩ ኖ ካብዚ መፍትሒ የለን መፍትሒ ዘሎ ቢሮ ዝሓዙ ሰባት እዮም ነቲ መወዳእታውን ዝፈትሕዎ ቶም ጠበንጃ ዝሓዙ ሰባት ቶም ጠያይት ሒዞም ብክላሽን ተዋጊኦም ኣብ መወዳእቶኦም ግን ቶም ቢሮ ዝሓዙ እዮም ኣብቲ ስምምዕ እውን ዝርከቡ ማለት እዩ ሓደ ኳስ ካብኣቶም ምናልባት ይጉጥ ተኮይኑ ብር ዝተረፈ ጥይቱ ገዳዲፍዎ እዩ ዝመፅእ ኣሜዚንግ እዩ ኣካል ናይቲ መፍትሒ ዘይምዃኑ እዩ ዝነግረካ ትክክል ድማ እኮ ብሎጂክ ተሪእናያሲ እቲ ፀገም ዝፈጠርካሉ መንገዲ ተጠቂምካ መፍትሒ ተምፅእ ትኽእልን ስለ ዝተባህለ እንድሕር ዳ ብኩናት ሰንኪ ወይ ከዓ ብሰንኪ ኩናት ወይ ከዓ ብሰንኪ ዘይምስምዕ ማዕና ኩናት ኣቲኻ ኩናት ተጠቂምካ መፍትሒ ተምፅእ ትኽእልን ኢኻ ብሓፂሩ ካሊእ መንገዲ ኢኻ ተምፅእ ማለት እዩ ካሊእ መንገዲ ስደተኛታት ኢኹም ፈቲኹም ፀሊኹም ባርነትካ ተቐቢልካ ሲልካ ጥራይካ ትነብር ኣይኮነን ዶ አንተ ወይ ተልዕሎ ነርካ ኣይኮነን ንዓኹም ዕፃውን ትቆልዑ ዋላ ሓንቲ ነገር ትፈልጡ ዕድሜኦም ሙሉ ምቲ ሃገር እዚኣ ዋጋ ዝኸፍሉ ኣቦታት ኣብ ትሕቲ መሬት ኮፍ ኢሎም ኣለዉ ሶ who do you think you are መን ያሳ ኣብ ቅድሚ ኢሳያስ ንኢሳያስ ልዕል ድሩዕ ዝቐርቦ ፍጡር ኩሉ ይክእል ብታሪክ መታ ዓቢት እዩ ካብ ንእስነቱ ወይ ልዕሊ ጴጥሮስሎም ወይ ልዕሊ ሸሪፎ ኣበይ ኣለዎም ሰባት እዚኦም ኢልካ ዓይትካ ትፈልጥ ስለዚ መን ይኸስኻ ልዕሊ ዝኾነ ፍጡር ኤርትራ ኮንካ ንኤርትራ ከም ተሓሊ እሞኻ ስደተኛ ኣብ ዓድኻ ትህሉስ ኣብ ኤርትራ ዘሎ ህዝቢስ ከምኡ ተዝብለካስ ተቐበሎ ኢኻ ኖርማል ካብ ኣደ ትግራይሲ ኣዴኻ ተዓቢ ምክንያቱ ካብ ክልል ትግራይሲ ኤርትራ ተዓቢ ከም ኤርትራዊ ኮንካ ነብስኻ እንድሕር ሪኢኻዮ ማለት ሕጂ ፖለቲካና ሰባት ክስዕቡና ሰባት ደድሕሬና ክመፁ ሓሳብና ክርዕሙ ድዩ ትድሌ እንድሕር ከምኡ ኮይኑ እስቲ ንኤርትራ ዝመስል ገለ ነገር ምግበር ሓራይ እስኪ ድሓር ብዙሕ ሰብ ፅምዶ ኣነ ክነግረካ ፅምዶ ክድግፍ ማዓሰ የደግፍ እያ መሲልካ ፎር ዘ ፈርስት ታይም ፖለቲካ ሸርሙጣ እዩ ኢሉ ፕሮፓጋንዲስ ናይ ህግደፍ ኣውል ስዒድ هو لك እዩ ግን ፖለቲካ ህግደፍን ሻዕብያን ድማ ማን ነው ህግደፍን ህወሓትን ድንግል ኮይኑ ክነብር እዩ ትብሉ ተቆምኩም ዓይሽ ኢኹም ኢሉ ኣብታ ሰዓት እዚኣ ፅምዶ ከም ትመጽእ ተረዲእኒ ካብታ ፖለቲካ ወፂ ሽዑ እንታይ መጽእ ይመስልካ ኣነ ንዓወል ሰዒድ ኣብ ውሽጢ ኣክሱም ኣትዩ ዘየድሊ ነገር ክገብር ከሎ እንተዳ ተቃዊመዮ ሕጂ ምስ ኣብ ትግራይ ዘሎ ሓይሊ ብሓንሳብ ክንሰርሒና ሰላሚና ንደል እንተይሉ እንታይ ተቃውማለን እዚ እንተኮይኑ እዩ እዞም ሓይልታት ኢትዮጵያን ኤርትራን ዝበሃሉ ኣዲስ ኣበባን ኣስመራን ንትግራይ ጀኖሳይድ ዝፈፀሙ ክልቲኦም መሬት ትግራይ ወሪሮም ኣለዉ ኣብዚ ሕዚ ሰዓት ክልቲኦም መሬት ትግራይ ኣለዉ ኣምሓራ ኣሎ ብናይ ኢትዮጵያ መንግስቲ እናተሓገዘ ብናይ ሻዕብያ መንግስቲ እውን እናተሓገዘ ብክልቲኦም ኤርትራ ኣሎ ባዕሉ መሬትና ወሪሩ
الجرس قال ما لبزول سبب أمريتنا له أي وطن أتليكت نخبري نتاكتيك كبلو قاس مريت زي لقوق حالتاتي مزب حالتاتي سماي تقارو ماشي نعانا بعسر عامت ولا خطولة خيخة أب كمزي أنا يمبهال ناي ديسكشن بلي صوبنا له هاي كيرم له أطاونا خوفي لهم زعبا خللهم زعبا مراحتهم زعبا قرم لي زارو له أبي إرتاق قومون خيسافن تسريه لي نحن نسوح زدنا ويانا نسوح زدنا هو قداي شيء يتراقم يقريو كابرت من كام التفنان وزو وديها بورو من الأحد سكاتاتر تردهمي أجي مزاحتكم تصرفوهم نيركم مزاحتكم تبلوهم نيركم قرميو صرفوهم نيركم تبلوهم نيركم جن زي زحاشة إيو يزبل زلو مالتي لهم ينقح لأيو معبل ذي ينقح سبيلن لمون يمحيشون الله صرفتاتو خالقوت ترفق آلاتون قديفوهم بيكاز حالي نقر ترديني يزبل الناس الله تتردي ونحنا نمنتاي تردى كاينبل نمنتاي زي تردى خلنا إخوان نيروون برت حتوتاتناون كوم زي تماسا ساديو مالتيو إنو إسنا يلوم عن فيديو نزي مسل نيرو ريوتاتاتكم ناس حفكم حسابكم ناقلتكم كيدو اللوام كنا خونا لكم يزمنا أصبح يسمعنا شاو دحنا قد نيوتام Good light. نحن حضرت حواتي ما نستوي